أبزق النياتزي كاب كتما سمرات بجسنا نزي بجمن عفيفتان تشفنت ويوي مقدبات عنا سمغرنا أمنو الزواجين دع زركب جرادين عدرسو نمجد ساسينا تنكساسنا كرت مريتن كنتات أيرن مبرغاوي جماجم بحفشة سجلل الزمن شو طلال الدماء بفلاي عبعلتاوي هيوت من نوابرون نتفتاتن صلوق قليل خونا يكلن حارستوت نزكايد وحفشاوي من كسغاس كلمة وساني قدس لزلو إذا خباب زي زحاشة يخون كابو ورديل كاجن برتع مقود نحفشاوي من كسغاس زي تصلو يكونن عوت بقالسي زفتر أنصار بدوهاتات بزكايد قتم سلاز خونجن نتوم هيوتو من كبابيهم صلو أنصار بحرياو بدوهاتات بزكايد وحيال تعرن زي تصعد منفسني دماز زكايد دل حرشاو نتفتات حدا أبنت نايزي قالستات تبهيلو كقلت يكال لوتي نزي زي نقور ناب نقور نزي قبول ناب قبول نزي كأل ناب تجباتن تملاخن مسققاريو أصادف أخراناتن سنشروتاتن نابلتلت بوتا مغيار أبتخوحي لمعي مفتار بعابي دما زركا بقرط مريد نامتشو أفراي أبتغم حبرت سب بحفشا لمعات جرادين دما بفلاي درماس عبيت مركب حدا خابتو بلوش محبرة وخبرتات زفتري درماس أبدماس زمد بزي نتمكرو أبنته حارساي دانيال حقوس زدسسيو نزي مريتزي نمدل دال تتعملو ميلان زوسدلو جزين عملكيتو خجلس كلها أتو دانيال حقو تعرف بيديجن بتي كان دوسانة علامة نبزمت أني نحرشات لزخونة نسون كدم إلى سلا أتقوى نزل نجار كبيت قلبتين قبيت جنزام نفسيسه كم زخ جورك إلى مالتي كابزي وين تسجاجير نابزي مدبي لحر كلاي نزي أوديون مبرسال سين أفتي أتام مدبي جين نزخول لخ جبر تانيرو قدلت كم زنايماي شجر نير مالتي نزل نايماي شجر كحجي بزي زلوا جزاوي نفسلا راتاتي بس كسرحه ونزخول معه تمدبي مالتي دماس ولاقا ننوح زوالي أوارح زنح زاران هبتان تحت بايتاو ماي زلوو انتخوني صداف قوتاتن سنشوروتاتن زحار للو قرص مريت زلوو بمخانو صبت ناي زحرس مريت زلوو كم اخندي زخونغا كلهم توم قبل حجرادين توافيرهم زركوب لعلى حدا ميت زخونو حارسوت او سناسن روان زركب لتلت مريت طرح تحاصيرهم يم لمحاتاو نتفتات سرحهم كايدو صنيحهم أتو دانيال حقوس جن عصر نايتي أقدم أبيلو نشجرات نبعدلات نحسرتات نبرخبتات نمقيار حلينو بمسام بونتان قوتات نديلو بفرازان بادلان أدلاديلو بقرا برانشي مندريني لمينين كالين نبجنت كيرو زركب زلو أتو روبدان محمود بمسحاب حبون تسفان سنيعو بمسرت نايتي بمهندسات كيسون عنديفون أسئلو زلو بلان نتن بعلو زوننن ماشينيرتات بمودات نزي صداف غوبو ابناي مقدادن مزلاين سراح تصميدو بيت زاغي زكايدو صعرتا سراح دمالومي درو شمونت سفحت مدباو زالاتات كهنص كيلو هو هجي انا تمدب سفيح انديو تمدب هزنيا زلناس سفيحو ببدرجي خاقات خد كله بحنساب كتعمو يتقلن ازيا قداميت خم انيرا كمزيا غوبو كانيرا زيا ناغن هجي مدامينا أبز كم درجة إحنا نديقنا زالينا مالتي دحر نبزي أخن سجرينا نبزي أخن سجر كام سجرنا نيرنا كل أسكع كم زبط إحنا أمون جوجن دزر تبالشاتنا كمو نزينا باسكتات نجرست زي سرحنا أو نزيفنا يا مالتي تردي عندنا نبر الزون كم زيت بيزل هجنا زي نديقة زالية كم أقرب كزر رئيسي
ምጽባጥ ናይ ተፈጥሮ ነገር ልዕሊ ቁጽጽር ነገር ባህሪ ኣቦቱ እናሃለወ ግን ተራንግደን ሓረሳይ ኣብ ጻዕር ስራሕን ተባላሕትነትን ይምዘን እዚ ጸዳፍ ጎቦ ብምጽልጻልን ምድልዳልን ኣብ መዓላ ልምዓት ሕርሻ ዝቕየር ዘሎ እምባ ኸኣ ምስክር ሓያል ተበግሶን ተባላሕትነትን ምዃኑ ብዘይ ልሳን እዩ ዘነጽር ወዲ ሰብ ንነገራት ቅየር ካብ ፀንሐ ናብ ዝሓሸ ካብ ዝሓሸ ናብ ዝበለጸ ገስጋስ ከምርሕ ናይ ኩሉ ግዜ ጻዕር ስራሕ ይሓትት ስራሕ ተጨባጢ ለውጢ ዘርኢ ፍረ ዝሕፈሶ ናብራን ኣነባብራን ዝቕየር ብዓብዪ ድማ ምዕባለ ዝፈጥር ከይድ እዩ ሕጂ ነዚ ተጥፎ ታሽም ኳንቲቲ ገምታሲ ኩሉ ኣለዎ ተሰርዐ እቺ ንዑ ሒዝካ ገልጸልካ ዝኽእል ኣነ ማለት እዩ ግን ንኩሉ ነገር ተመስለካ እንድሕሪ ዕላማ ኣለካ ኩሉ ነገር ከቢድ ወተሓደግንካ ቀሊል ሕጂ ኣነ እዚኣ ኣትየ ስለ ዘለኹ ሙሉእ ነፍሲ ኣብዚኣ ኣትየ ስለ ዘለኹ ነዚኣ ምስ ወዳኹ ናብዚኣ ክሰግር ምዃነ ያ ንዓኽ ክገልጸልካ ዝኽእል እቲ ምስ ሓዘ ዘይገድብ ጀሚሩ ዘይቋርጥ ኣደልዲሉን ዝረገጾ ኣትኪሉን ዝጨበጦ ርሑቕ ጫፉን እንተኾነ ካብ ምብጻሕ ኣይዕንቀፍን ምኽንያቱ ሕልና እንተደይተሳዕረ ሃላሽ እንተዘይበለ ዕላምኡ ወትሩ ምስ ፈጸመ እዩ ኣብ ኤርትራ መስናዊ ሕርሻ ኣብ ዝተፈላለየ እዋናት እዩ ተጀሚሩ ዘመናዊ ሕርሻ ኣብ ሃገርና ምስ ምትእትታዊ መግዛእቲ ጥልያን ዝመስለው ግን ብዙሓት እዮም ኣብ ምብራቓዊ ጎላጉል መስኖ ሎሚ ናይ ልዕሊ 100 ዓመት ዕድመ ክቁፅር እንከሎ መስኖ ነጉሒ ድማ መግዛእቲ ጥልያን ሰረት ሒዙ ከመዕብል ጀሚሩ ብኡ መጠን ድማ ኣብ ቁጠባ ኤርትራ ዓብዪ ኣበርክቶ ነይርዎ ብርግጽ ማሽነሪ ተጠቒምካ ዝማዕበለ ሕርሻ ተሰሪሑ እዩ ጥራሕ ዘይኮነ ክሳብ ናብ ኤውሮጳን ማእኸላይ ምብራቕን ምህርቲ ኣሕምልትን ፍረታትን ከምኡውን እንስሳታት ሰደድ ይገብር ነይሩ ሕርሻ ማሕረስን ልምዓት ጀራድንን ኣብ ኤርትራ ነዊሕ ሰረት ዘለዎ ዓሚቕ ናይ ተመክሮ ፍልጠት ዝተደለቦን ካብ ትውልዲ ናብ ትውልዲ ዝሰጋገር ክቡር ባህሊ እዩ ብመንጽር እዚ ድማ ሕብረተሰብ ኤርትራ ኣብ ሕርሻዊ ገስጋስ ምስ ሃብታም ባህሊ ስራሕ ተደማሚሩ ዝተኣከበ ሃብቲ ኣለዎ ፀዓት ኣብ ኩሉ መዳያዊ ህይወት ሕብረተሰብ ዝህልዎ ግደ ዓብ እኳ እንተኾነ ዝሓቶ ዋጋ ዝህልዎ ቐረብ ዝፈጥሮ ሃጓፋት ብመጠን ዕዳጋ ዓለም ተገዛኢ ስለ ዝኸውን ኣብ ተጠቀምቱ ኩሉ ግዜ ኣሉታዊ ስምራት ምስ ገደፈ እዩ ኣካል ናይዚ ሃላኺ ዝኾነ ጸጋታት ተፈጥሮ ኣብ ዝሓለፈ እዋናት ተመራመርትን ሓለይትን ጸጋታት ባህሪ ተተካኢ ፀዓት ኣብ ምድሳስን ምርካብን ምርምራዊ ጻዕታት ከካይዱ ጸኒሖም ከም ውፅኢት ናይቲ ዘካይድዎ ምርምራዊ ስራሓት ከዓ ፀሓያውን ንፋሳውን ፀዓት ገለ ካብቲ ዝበለጸ ምትካእታ ነዳዲ ኮይኑ ተረኽበ ርቀትን ዕምቆትን ተወሲኽዎ ከዓ ሎሚ ኣብ ኩሉ ተደላይ ኣገልግሎት ክዝውተር ክኢሉ ሓደ ካብኡ ኣብ መስናዊ ሕርሻ እዩ ሕጂ ንሕና ብሞተረታት እንዳንጥቀም ነርና እዚን ዝረኣኸይን 5 ዒላ ኣለዋ ማለት እዩ ሕጂ ኣብዚ ግዜ ወርሒ 5 ወርሒ 6 ወርሒ 7 ወርሒ 8 ነዞም ኩለን ኣልዒልካ ተጥፎ ነዳዲ መዓት እዩ ተዲካላ ኣብቲ ግዜ ፀሓይ ምስ በርትዐ እንተ ሓንቲ ትስብር ተሓንቲ ናብ ተሓደ ክይርከብ ካል ናብ ተሓደ ብዙሕ ተኣሽም ዝኮነ ካብኡ እዛ ምስ ሰብ ተማሂርካ ትገብሮ ፅቡቅ እዩ ናብ ሶላር ከተኣታ ትኽእለ ማለት እዩ ተዲካላ ሕጂ ፀገም ናይ ማይ እንዳተፈትሐ መፅዩ ንብቕዓትን ብልጫታትን ናይ ዝሎሚ ኣቶ ዳንኤል ሓጎስ ከም መተካእታ ነዳዲ ኣተኣታቲዎ ዘሎ ቴክኖሎጂ ኣመልኪትና ምስ ሓላፊ ክፍሊ ኦፕሬሽን ኣብ ሚኒስትሪ ሃብቲ መሬት ማይን ኣከባቢን ኣቶ ርእሶም ተክሊማርያም ተዘራሪብና ነና ኣብ ሕጂ ወዲ ሓጎስ ኣተኣታቲዎ ዘሎ ሓንቲ ሶላር 305 ዋት ተመንጩ እዘን 30 እዘን 30 9.1 ኪሎዋት ዘመንጭዋ እዚ 9.1 ኪሎዋት ن5.5 كيلوات بامبي زتسالنا هجيت بومبا عقمو اب 80 متر بالراخي بقطتا بالراخي نبلو او 25 متر كيوب اب ساعه يبنا 25 متر كيوب مالت 25 لتر سي اب ساعه يبنا مالتي قليل مالت اندحر بلتر بير سكند اندحر حاسبنا يوسي 6.9 كبابي 7 لتر كبابي يزهبنا لتر اب سكند اوكي بير سكند سي 7 لتر كبابي يزهبنا اذا مالت قليل ነገር አይኮነ
እዚ ሕጂ አንተበይን ክሳይ ጀሚርና ይዝኸም ዝነበርና እዚ ሕጂ አባስካ ክኸውን ኣለዎ እዚ ሕጂ ተገይሩ ዘሎ ሲስተም ናይ ባትሪ የብሉ ባትሪ ስለዚ የብሉ እቲ ማይ ኣብ ባስካ ክትሓዝ ዘለዎ ኣብዚ ንብሎ ዘለና 60 ሜትሮ ወይ 80 ሜትሮ ኣብዚ ዝስራሕ ባስካ ኣብኡ ክእከብ ኣለዎ ሕጂ ንግዚኡ ኣቶ ዳንኤል ባስካ ይሰርሐና ኣሎ ብዝተፈላለዩ ምክንያት ሕጂ ቀጥታ ብናይ ፋሮ ሲስተም ዚ ቀጥታ ናብ ግራት ብምፍሳስ እዩ ዘስትዮ ዘሎ ነዳዲ በአንጻርቲ ዝህቦ ናይ ፀዓትን አገልግሎትን ጠቕሚ ኣብ ብከላ አካባቢ ዘለዎ ጽልዋ አቃሊልካ ዘይረአ ጉዳይ ምዃኑ ኩሉ ሰብ ዝፈልጦ እዩ እዚ ኣብ ዝሓፀረን ሰናዋሕን እዋናት ሳዕቤናቱ ዝረጋገጽ ሓደገኛ ተርእዮ እዚ ንምንካይን ንምውሓድን ተባሂሉ ካብ ዝካየድ ጻዕርታት ሓደ ምትእትታው ፀሓያውን ንፋሳውን ዝኣመሰሉ ምንጪ ፀዓት እዩ እንጂ ኣነ ዓምን ደፈቲነ ብንእሽተይ ታንእሽተይ ግን ኩሉ ረብሓታት ኣርእያ ጥንያ ማለት ሓደ ናይ ነዳዲ ክልተ ብከላ የለን ሰለስተ ናይ ምርባሽ ናይ ሞተርታት የለን ኣርባዕተ ሞተር ተባላሻት ንልካ ናብ ትጎየ ነገራት የለን ተደገላ ከባቢ ኩሉ ኣይተ ረበሻት ባል ይብልካን ንኩሉ ነዚ ምሰናዕቁ ናፍታ ዓባይ ካቱ ተገዲደ ማለት ናይታ ዓባይ ውጭትካ ከምዛ ትሪያ ጣዕሚ ኣነስ ሕጉስ የብለካ በዚ ነገራት ብኩሉ ተዲያላ ባይቡ ነዳዲ ክንደ ይጥፍ ነይረ ተደገላ ማለት መላ ነዳድስ ብዙሕና ነጥፍ ነይርና ካው ሕጂ እንዳነከና እንመጻለና ሕጂ ኩሉ ኣብ ከምዚ እንተተዋፊሩን ወላቲ መንግስቲ በዓሉ ነቲ ነዳድስ ብዶላር ይደምጾ ደረከም ዛአቲና ናይ ኩላና ረብሓ እዩ ተረዲያ እንደላ ዋና ሕጂ ዝኽብሎ ዘለሲ ኩሉ ሰብ ከምዚ ክዋፈር ጽቡቕ ኮይኑ ስማዓና ኣይ ማለት እቲ ክቡር ዋጋ ይጠልብ እቲ ዝበለጸ ዝዓበየ ጥንቃቐ ይሓትት እቲ ዘለዎ ከምቲ ዘለዎ ክቕጽል እቲ ዝነበረ ዝያዳ ክሰፍሕን ክምዕበልን ዕቱብ ተገዳስነት ስራሕ የድልዮ ልዕሊ ኩሉ ከዓ ኣብቲ ዘይትካእ ባህርያ ሃብቲ ካብኡ ናብኡ ድማ ማይን ዓይን ማይን ሕፅር ብዝበለ ኣገላልጻ ማይ ኩሉ እዩ ብዘይ ማይ ዝቕጽል ህይወትን ዝካየድ ንጥፈትን ፍጹም የለን እዚ ኩሉ ዝፈልጦ ሓቂ እዩ ኮይኑ ግን ንማይ ብኩሉ ባህርያዊ ለውጢ ማለት ብሰንኪ ኣብዚ ዘለናዮ ዘመን እንዕዘቦ ዘለና ምዝባዕ ዓለማዊ ክሌማ ንሱ ዘስዕቦ ኣከባብያዊ ድሆታትን በቲ ሓደ ሸነኽ ማይን ውፅኢት ማይን ዝኾነ ማዕከን ማይ ከዓ በቲ ካልእ መዳይ ብደረጃ ኩሉ ማሕበረሰብ ዓለም ዕቱብ ጥንቃቐን ሓያል ተገዳስነትን ዝጠልብ ጉዳይ ምዃኑ እሳሓት ኣይኮነን ነዚ ሎሚ ኣልማዕቲ ጀራዲን ሃገርና ዝጥቀሙሉ ዘለዉ ንምቕርጣዎ ክግበር ዝግብኦ ነገራትን ብዝምልከት ከዓ ማይ ሕጂ ንሕና ከማነ ከም ኣባል ክፍለ ሃብቲ ማይ ኣነ እቲ ዘለዎ ኣተሓራርሳ ሕጂ ኣብ እዚ ናይ ሃገርና ብጣዕሚ ማይ ዘባኽን ኣብ ሓንቲ ተኽሊ ክትሰትዮ ዝግባእሲ ልዕሊ እዩ ዝፈስስ ዘሎ ሕጂ ባላ እዚ ሕጂ ዝበልኩኻ ካብ 6 ሊትሮ ካብ 7 ሊትሮ ኣብ ሰከንድ ትስሕብ ዘላ እዚ ሕጂ ብናይ ክፍለ ሃብቲ ማይ እንደሕሪናዮ ብዙሕ በጣም ብዙሕ ሕጂ ካብ ክንዲ በዚ ፋሮ ወይ ከዓ መሬት ንገብሮ ሕጂ እሱ ነታ ተኽሊ ጥራሕ ኣይኮነን ኣብ መሬት ያእቱ ናብ ዘድሊ ንዖም ከማን ነቶም ሓረስቶሲ ፀገም ዝፈጥረሎም ዘድሊ ሳዕሪ ፀሃይ እንዳ በዝሐስ ንዖም እዩ ዘሸግሮም ሕጂ ኣነ ከም እንደማይ ኣባል እንደማይ መጠን እቲ ናይ ኣተሓራርሳሲ ወላቲ ናይ ማይ ኣጠቃቅማስ ውርፁፅ ክኸውን ብቆጣቢ መገዲ ክሰቲ ኩሉሲ እንተ ተኻኢሉስ ብትቦ ኣብታ ንተኽላ ተኽሊ ንዓ ጥራሕ ከም ዝበፅሓ እንተ ዝግበር ትዝሓሸ እዩ
ሓላፊ ኣሃዱ ምዕቃብ ሓመድን ማይን ኣብ ሚኒስትሪ ሕርሻ መንእሰይ ሚካኤል ብርሃኔ ብኣጋጣሚ ኣብቲ ቦታ ዝረኸብናዮ ሓመድን ማይን ከይዓቀብካ ብዛዕባ ዘራእቲ በቕሊ እንስሳ ብዛዕባ ዝኾነ ክዛረባ ኣይትኽእልኒ ምክንያቱ ኩሉ ዝግበር ኣብቲ ሓመድን ኣብቲ ማይን እቲ ሓመድ ፍርያም ተደይ ኮይኑ ትሬ ተዓቂቡ ፍርያም ተደይ ማዕቢሉ እቲ ዝነጠበ ማይን ታሕተ ማይታዊ ዘሎ ማይን ብግቡእ እንተደይ ተጠቂምካሉ ኣብቲ ዝድለ ናይ ወሕሳነት መግቢ ኣብቲ ዝድለ ናይ መቐጻል ናይ ህይወት የለን ማለት እዩ ስለዚ ምዕቃብ ሓመድን ማይን ናይ ቀዳምነት ፖሊሲ ናይ መንግስቲ ኤርትራ እዩ መጠንቃ ሓደ ካብኦም ኣብዚ ቦታ ዝንሪኦ ዘለና ከም ትርእይዎ ኣብ ኣጻምቕ ቦታ እዩ ክትሰርሓሉ ይኮነስ መፂኻ ክትርእዮ እዩ እቲ ፀሓዩን እቲ ኢንቫይሮንመንትን ዘፅላእካ ወይ ከቢድ ቦታ ኣብዚ ከቢድ ቦታ ግን ኣቶ ዳንኤል ሓጎስ እዚ ተኣምራታዊ ወይ ኣብነታዊ ዝኾነ ስራሕ ሰሪሖም በቲ ዓይኒ ናይቲ ስራሕ ወይ በቲ ናይ ምዕቃብ ሓመድ ማይን ማለት እዩ ዝኾነ ጀርዲን ኣብ ዝኾነ ቦታ ትርእዮ ኣብ ጎላጉል ዝኾነ ቦታ እዩ ኣብ ጎላጉል ሞተር ገይሮም ናብቲ ዳውን ስትሪም ወይ ናብቲ ትሕቲኡ ከልምዑ ኢኻ ትርኢ ኣቶ ዳንኤል ግን መጀመርያ እቲ ናይ ምዕቃብ ሓመድ ማይን ስራሕ ሰሪሑ እንታይ እዩ እቲ ናይ ምዕቃብ ሓመድ ማይን ስራሕ ብዙሓት ዓይነታት እንዲኦም ዘለዉ ናይ ምዕቃብ ሓመድ ማይን ስራሓት እዚ መደባዊ ዛላ ወይ ቤንች ተረስ ንብሎ ካብ ታሕቲ ነዲእካ ስሎብ ሓሊኻ እቲ መሬት ብምድልዳል መጀመርያ በቲ ተረኽበ ሓመድ ድሓርካ እቲ ምሩፅ ሓመድ ኣብ ላዕሊ እናገበርካ ብግቡእ ነዲእካ ሜዳ ምፍጣር ወይ ለበል ምግባር እዩ ብትሕቲኡ እንዳበልካ ሕጂ ብቲ ታሕቲ ገለ ናይ 50 ሜትሮ ዝኾን ስፍሓት ዘለዎ ሓደ ጎልጎል ተፈጢሩ ልዕሊኦም ኣብቲ ላዕሊ ትረዕቃ በስለ ዘለዎ ቁርብ ፅብብ ዝበለ ጌርካ እዚ ብዙሕ ጉልበት ብዙሕ ፃዕሪ ግን ኣብነታዊ ውፅኢታውን ዝኾነ ስራሕ ሰሪሑ ብዛዕባ እቲ ሎሚ ኣቶ ዳንኤል ኣተኣታቲዎ ዘሎ ፀሓያዊ ፀዓት ኣመልኪቱ ከዓ ምስኡ ድሳነ ከዓ እዚ ናይ ሶላር ኣካይዱ ሕጂ እዚ ሶላር እንታይ ክጠቅም ሓንሳእ እቲ ወፃኢታት ምስ ወፃእካዮ እቲ ራኒንግ ኮስት ወይ እቲ ቀጻሊ ዝወፅእ ወፃኢታት የብልካን ሕጂ ነዚ ከቢድ ወፃኢታት ይገይሩሉ ኣብ መጀመርያ እዚ ምስ ገበረ ሕጂ ብደይ ወፃእ ናይ ነዳዲ ፓምፕ ገይሩ ከስት ይኽእል ሕጂ ኣብዚ ከም ዝረኣናዮ ኣብ እዋን ፀሓይ ዘለዎ ግዜ ብቐጥታ ናብ ግራቱ ከስቲ ተዓዚብና ሕጂ ሓንቲ ነገር ተተረፋ ኣብዚኣ እንታይ ኣላ እዚ ሲስተም እዚ ናይ ሶላር ወይ ባትሪ ክህልዎ ኣለዎ ንግዜ ምሸት ፓምፕ ክገብረልካ ወይ ክጭንጓዓልካ ወይ ከዓ እዚ ባስካ ሰሪሕካ ኣብ ግዜ ፀሓይ ነቲ ማይ ናብኡ ተብሎ እሞ ኣብ ዝደለኻሉ እዋን ከዓ እቲ ማይ ናብቲ ማዕልሃ ንኽውዕል እዚ የድልየካ ሕጂ እዛ ስራሕ እዚኣ ብግቡእ መፅናዕ ተገይረላ እታ ማይ በዛ ሓይሊ እዚኣ ስጋዕ ኣብቲ ትጭንግዐሉ ቦታ ናይ ባስካ ትሰርሐሉ ቦታ ብመፅናዕቲ ትወዲእ ኣላ ሕጂ እታ ባስካ እንድሕር ዳኣ ተሰሪሓ ኩሉ ሽግራት ትፈትዮ ማለት እዩ እዚ ንሪኦ ዘለና ጎቦታት ናይ ማይ ፀገም የብሉን ናይ ግራውንድ ወተር እቲ ናይ ፀዓት ፀገሙ ዝነበረ ከዓ በዚ ሜላ እዚ ገይሩ ክፈትዮ እዩ ጥጡሕ መገዲ ኣብ ኣሳልጦ ጉዕዞ ዝህልዎ ተራ ንምግማቱ ዘሸግር ኣይኮነን ጥጡሕ መገዲ ኣብ ምቁጣብ ግዜ ጉልበት ፀዓት ወዘተ ወሳኒ ግደ ኣለዎ ጠቕምን ኣበርክቶን ጥጡሕ መገዲ ብተገልገልቱ ዝወሃቦ ክብርን ዝሕዞ ቦታን ዓብዩ ሎሚ ኣቶ ዳንኤል ሓጎስ ነቲ ኣብ ክራማት ብሰንኪ ውሕጅን ንሱ ዘስዕቦ ናይ ውዕሎን ሕድሮን ፀገማት ንምግልጋል
نتي ربا تقنيتو زخيد دندس ጎቦታት ነዲሉ ተርቢዑን ናብ ትካሉ ዘእቱ 4 ኪሎሜትር ሓድሽ መገዲ ካህንት ብምኻሉ ንዑ ይኹን ነቶም ቅድሚኡን ድሕሪኡን ዝርከቡ ሓረሶት መሰርሖት ክፈልጥር ክኢሉ ዘሎ ጻዕራም ሓረሳ እዩ ተጻርሲ ዛሩባ ምስ ተሸገረትኒ ነግድኔ መንገዲ ክፈጥር ተዲያላ ጅዛ ጎቦ ሰሪሕና ያማት ተሰሪሕ ዛ መንገዲ ሰሪሕ ያማት እንጂ ዛ ሽግር አቃሊል ያማት ግን አቃሊል ያፍለካ خلوخ اكل ግዜ ድቃስ አይኮነን ከምዛ ሕጂ ስትማልዳ ሃረመት ወይ ከምዚ ዝሎ ማዓንት ዝራኸ ወሕጃ ባላሽ ልከጽንሕ እንዳሰርሓካ እንዳጸገንካ ገልታትካ ተነገርና ፈታሓካ ቀታ ኣብዚ ብዙሕ ናይ መንገዲ ሽግር ሰአል ብዛዕባቲ ካብ ናይ ቅጥራን ጽርግያ ጋሕተላይ ናብ ደማዝ ዘእቱ ናይ ሓመድ መገዲ አመልኪቱ ክገልጽ ከሎኻ አቶ ዳንኤል አቀንዲ ካብቲ ሽግርናና ካብዚ ግራት ኣብዚ ነሱሶ በቃ ኣብዛ መንገዲ ናይ ውሕጅን ኣብዚ ጽርግያን ይቀንዲ ጸገምና تسجم لك أدراك هاي من جدي وحج متحنتي كل أروع وعيلات صنعك مزربا السجرة يدخلنا نأخذ ترجمة تغسر قال مسرورنا ذا جوبو باسر يا مالتي ذا جوبو خاطر يلا حاجة هنسا وحتم تجا تبالا شوقين كابجين ذا بوكلينا وتي قال سرحة تديالا حجي قد تسجم كوينات نازل لا ولا حجي مزي حجي زحلفه بزح تاش مزبالا شونا هري خينا الحزن حجي بزين قلت علا تدفينا ندلا إكسكافاتر عم تجا كمان قلم تجا خيت فحرابزي لو بيد حلف من قد يلا طاقعتي لا ساري كان يران توي تلنا الكعت حلف تروح جاب بلا شو نتبينتو ترى دي عندنا حجي تزخه بدت صقم اب ترجع تدي كلا او تاتي صقنا زو حجي ما تقول لجي او تاتي تزبر صقم زل برت خالق وبا تاشمس فتحي عبزين كبير አቶ ዳንኤል ሓጎስ ሎሚ ካብቲ ንኸልምዖ ዝተፈቕደሉ 10 ሄክታር መሬት ዛጊት ብዘካየዶ ዘይሕለል ጻዕሪ ልዕሊ 4000 ቆምቲ ኣግራብ ኣራንሺ መንደሪንን ለሚንን ክህልዎ ከሎ ብተወሳኺ እውን ከም ኮሚደረን ጉዕ በርበረን ዝኣመሰሉ ኣሕምልትን ነተን ከራብሕን ጀሚሩ ዘሎ ዘመናውያን ናይ ጸባ ከብቲ ክኸውን ዝኽእል ሓምላይ መግቢ እንስሳ እናልምዐ ፍረ ጻዕሩ ከሰማቕር ጀሚሩ ዘሎ ዜጋ እዩ ኣጂ 10 ሄክታር ምስ ኩሉ እዚ ጎቦ كنت سنأتوي زيام صدقنا كان سرح لك تردي الله إسرائيل تاريخنا أجي أبزن زرينا ينزلنا وكبت الله خمس راغين أبغى خرمتها كومي درة قلتك أبزن زم شكله تعيش من قبل ماشي مزرعة الرانشي من دريني لميني حالي أنا حرشة وفري كينوت زهوبة وتصيد أمرون منفسن سبات أمر رجع عبي ترى كنزلوا استفلت حكيو أو فاري مالو أو فراي بايتا خوردن كله معريوها عدلا سراح يسسن إزين حد حدو النات مالالي الزعب بسراح كان مدلدا المريت حرشا متكال فلسطات مغسقاسن مسحين ماين ساين كبالحات مكل خالن أبزهلو مكففال عيو عبي بايتا سراح زفتري جيزي تسرح كل ناسي سقاب 10 سرحتنيا كلنا عندنا نفاشت 40 وعمتينا حجب ذا سعزي أجن كما خزاي كلن تامسلكا ندرسو تناي قطبا نغرالو تديالا نستاذ لزلو قرتي سقاب دلدل نزغا نزحلفكو نابزين بيناي تكغا كدالوس لزلني تديكلا مسد دالوخا كابتا ناي قدم تمكروس لزلا نزي اخ تغبرا تاشم لنا ما تحجب ذا سعزي أجن بتن زلون مايدستين دقسكوسن حيزه سرح لهم أب إيرتران حرشا زخون سفحت وقول إنها هلوه سلم تايخا نزقوه تازي كتل معماريت كان نزبل حطوكم اللي سكولوها أتو دانيال ممرت الله ولا قوبي يخون قال يخون سي ممرت الله زبو تازي تريالا شنكوان تدوات بال زيها مسمرنا يبابر كنت سينب زيها تديالا هجي إزي زلنا يجي خمزي لأكيدين تديكالا باورات مش جمرة زبو تازي مسلمعي تديكالا زي مدب ناتو الله تديكا تمدب مجمرنا يرا مزرعة الشنامبر مدب ناتيس مصنعت قالني سويله يكون نزغو بزلمع زلو لك نلنا مجمر كا هو
ጀሚሬ ለኹ ተርዲካላ ዳርካ አፍቲ ዝብጻም ዝበጻሕኩ ሱዕስ ፊሕ ገልጽልከ ክገብር የልካ እንተ ተበጊስካ ዘይከኣል ነገር የለን ዝብል ንጹር እምንቶ ዘለዎ አቶ ዳንኤል ሓጎስ ነዚ ንመጓሰ አጣል እምበር ንሕርሻ ኣይከውንን እናተባህለ ዝሕጨጨሉ ዝነበረ ገያጽ ጎቦ ንምድልዳል ጉልበቱን ርእሰ ማሉን ከፍስስ ከሎ ሞራላውን ነገራውን ምኽርን ሓበሬታን ናይቲ ኢላታት ሚኒስትሪ ሕርሻ ሚኒስትሪ ሃብቲ መሬትን ማይን አከባብን ባንክ ልምዓት ከምኡውን ምሕዳር ዞባ ሰሜናዊ ቀይሕ ባሕርን ካልኦት ፈተውትን ቅዱሳት ውልቀ ሰባትን ከም ዘይተፈልዮ ብዝርዝር ይገልጽ እሞ አቶ ዳንኤል ኣብ ሓደ ረፋድ ወይ እውን ኣብ ዓመት ክልተ ዓመት ዝግበር ውፅኢት ሕርሻ ከም ዘየለ ኣሚኑ ነቲ ትማሊ ጀሚሩ ጽባሕ እውን ዝቕጽል ዕማም ስራሕ ኣራቢሑ ብምዕያይን ብምጉያይን ኣብ ፍረ ንኸብጽሖን ፍረ ጻዕሩ ክሓፍስን ናይ ወትሩ ተስፍኡ ሰኒቑ ይጓዓዝ ከም ዘሎ ይገሊጹልና ኣብ ድኸትካ ይኸድካ ስብለካሲ ብናይ ሕርሻ ድመጻኸያ መንገዲ ብጽቡቕ መንፈስ እዮም እናደቕቦና ሕጂኻ ሓንቲ ሽግር ነላትና ዘናይ ባስካን ዘናይ ትቦታትን ካ ኩሎም ካ ሕጂ ክትሓባበሩኒ ትስፍው የብለካ